ፈፂሙ ማይክርዩን ካብ መጀመርታ ተተራፊሮም ማይክበሉ እኳን ውሑድ ሰብ ተራእዩ ምሳኻ ዝኸውን እንተኾነ እኳ ንኹሉ ነገር ጽቡቕ እኳን ነገራት ከቢድ ዋላ እንተኾነ ንስኻ ግን ጽቡቕ እኳን ንኢጎም ልብኻ ዋላ እንተሰበርዎውን ኩሉ ንጽቡቕ እዩ በልዓለም ዝደለየቶ ትኹን ጊዜኻ ክመጽእ እዩ ነፍስኻ ሓሉን እንተኾነ እኳ ጽቡቕ ኣዊሎም ይዛረቡኻ እሞ ገዲፎምካ ይኸዱ ንመዓልትኻ ይዝንግኡ ንለይትኻ ግን ይፈርዱ ንስኻ ፍቅሪ ሂብካዮም ንሳቶም ግን እሽሽ ኢሎምኻ ንስኻ ድናብቲ ብርቱ እጎብላ በይንኻ ደው በልካ ምሕረት ንመንገድኻ ክውስኖ ኣይተፈቅድም ብርሃንካ ኣክብ እንተኾነ እኳ ጽቡቕ ነገራት ከቢድ ዋላ እንተኾነ ንስኻ ግን ጽቡቕ ንኢጎም ልብኻ ዋላ እንተሰበርዎውን ኩሉ ንጽቡቕ እዩ በልዓለም ዝደለየቶ ትኾን ጊዜኻ ክመጽእ እዩ ነፍስኻ ሓሉን እንተኾነ እኳ ጽቡቕ ናይድካ ንዘይምለሰልካ ብስቃይ ክትመሃር ከለኻ ንፈጣሪ ዘክር ንኹሉ ገዲፍካ ንኹሉ ካልስኻ ውግድ ዘየድልየካ ንሰላም ሓይሊ ግብር ብፍቕሪ ሰኒኻ ጎታኻ ሓዘ ጽቡቕ ኩን ኢኻ ነገራት ከቢድ ዋላ እንተኾነ ንስኻ ግን ጽቡቕ ኩን ንኢጎም ልብኻ ዋላ እንተሰበርዎውን ኩሉ ንጽቡቕ እዩ በልዓለም ዝደለየቶ ትኹን ጊዜኻ ክመጽእ እዩ ነፍስኻ ሓሉን እንተኾነ እኩ ጽቡቕ